بملأت كنصلي بملأت بقى لبنا لب تواهبنا مسخ نستنت أحواتي لنفسنا ندالوها هو أي تقولت كزي مخانو مستقويتا سماين مدرن زفتر إكزابير أبو مسو إن عللالو مسو إين مين إن باهلو لكزي مخانو نستنت أحواتي سكن نفسنا ندالوها ونفسي أخلك سكن بالأحواتي كابت قلت أمني عالم كابت زج أنقدلو كابت ناي مسل جاو منفس كاب دخان كاب كله نخي نتسأل أساسر نجر اسكالو مس أخلك نبلح اسك حجسي نفسي ناب أبو اتقلل لجزئي اتبشللت الناس ناكد محجس قبركي يا أكل اتبشللت الناس تسألقي يا أكل حجيقن بملأت بك أنا وقيتا غنسألي نحواتي بملأت كنسأل سدي مريم كينا سدي مريم هو سلام نعخنا بلنا كم تبل السان قدس جبريل ما الأخذ بسرة لمون نحنا ناس قالت الناس نتنا بوقنا حسبنا تسقعت نتقبلنا نسأل حواتي بفولي زاور حزقة ورحو قنبوتنا يدينا قدست مريم ورحيامو حواتي يسكب مستوعل عدي مريم تسقعت تاخت بلنا هو بزمو أزرازي تعزعابي نجر عبي وتنات أساسير دولو نجر كبيرنا دولو نجر بزمو أزرازي نخاف صبرون نخلهم حواتي سكلون سكن نفسنا ندالوا بروحات ننقرسك نفسنا حواتي حجي إن تصلي لك زينا ننقرسك نأوجسك كل نجر تقبل حجي هي منفس قدوس نو نصابي كلنا نو لبنا خفتنا نصابي كلنا هي وقيتا منفس قدوس لبين لب حواتين إنه هي ركبك كالكو نلبين لب حواتين إنه هي ركبك كالكو يسوس مسمراتنا خد قاطر عيراتنا خد قاطر نخل زلنا نجر قاطر إنه نركبك كلنا أتي كلتا سلسة بسمي أفس أكل كملو أنا إنه أما أكل كمال قزبل كان الناس تنتنا حجون مسانا خمسة اللي خانا أمنا ولا أنت وحدنا نسخة أمون قونا خمسة اللي خينا أمنا هي منفس قدوس نعه وصات صرو زلنا يسفرا بحاو منفس قدوس كاجرنا نقول لنا زلنا يبيت بحاو منفس قدوس كاجرنا نقول لنا أبزها لنا نحلو إسات منفس قدوس كاجرنا نقول لنا بيتا منفس قدوس نعن لباتنا توصات صرو نأمرنا توصات صرو نلساننا توصات صرو نيعينتنا توصات صرو نقداونا نقرنا توصات صرو هي منفس قدوس بملآت كنصلي هو بمستوعال كنصلي نمن كم نصلي زلنا خنردئنا هي منفس قدوس نعن دكال نعم قدا قدنا يتتأمت قلتنا يتتأمت هي منفس قدوس ويتا منفس قدوس نعن لبنا نسخام الأيو قدا قد لباتنا نسخام الأيو هي منفس قدوس حاتياتنا نسخا فوسو بجاكها فوس بجاكها خطر زخل والحد يلا يتا منفس قدوس نعن بلك لنا ورسلنا نبلك لنا نركبك لنا زي زنساخت كبرل ونركبك لنا ساعات زنساخت نوصل كل نجرنا نسخت وصاصر كابرسنا زبلي يترف نات كمن فسيل لنا له يا منفس قدوس وصاصرنا نبلك ورسلنا نبلك لنا كبدنا هنا ركبك لنا حاتياتنا نركبك لنا شنقنا نركبك لنا كل نجرنا نركبك لنا يا منفس قدوس بأمنتنا بخا نركبه لنا وتفتحنا خنصلي تفتحنا خنصلي قويتا منفس قدوس نعه ورد بلسان حوي تقلت قبل علم مريم هوارات زورتك لمون أباين أب حواتين تقلت قويتا منفس قدوس نعه ناي مستوى على منفس تب نسخايخة منفس تبب اتب نسخايخة منفس تبعت اتب نسخايخة حاتيات كنفنفن اتقبر نسخايخة كل كونتنت مخانو اتر نسخايخة ناتكا خبرن دلنا هي ومنفس قدوس حجي ودبخ كتب لنا وندلي كانت صابي كان لنا ونتصابي كان لنا بوي ورسلنا زاك زيزيا نعخاخ تكون نساعات نقسلا نساعات قبرلا انه نركبك
ኩሉ ብሓሳባት ክሰርቕ ዝመጽእ መንፈስ ንኸይንጽሊ ካብ ጸሎትና ዝዓግት መንፈስ ኩሉ በዛ ሰዓት እዚኣ ሓዊ መንፈስ ቅዱስካ ጌረ ከሉሉ እሞ ብደም ኢየሱስ ነጽጋሉ ሕያው መንፈስ ቅዱስ ሕጂ ድማ ሕያዊት ኣደይ ኦ ብርኽትን ጥዕምትን ዝኾንኪ እነዋይ ንዒ ብባርኖስ ጌርካ ክሽፍንና ወ ኣብ ትሕቲ ጽላል ኣኽናፍ ክንምዕቀብ ኣለና ወምሳኹ ኸይና ምስ ጎይታ ክንጽሊ ምሳኹ ኸይና ናብ ጎይታ ክንቀርብ እቲ ምስ ጎይታ ንኸይንቐርብ ንኸይንጽሊ ንኸይንሕደስ ንኸይንፍወስ ንኸይንነጽህ ዝኣሳስር ዘበለ መንደቕ ሓጢኣትና ክትሰብር እዮም ንስኺ ጥራይ ምስ ወዲ ክትዓርቅና ትኽእል ድዋይ ንዕኡ ጻራትና ክትፈትሕ ደይ ሕጂ እውን ኣብ ማእከልና ክትርከብ እንደለይ ክለና ኣብ ማእከልና ወደብኽ ክትብልወን ጻቤ ክለና ደይ እግዚአብሔር ይመስገን ኣሕዋተይ 4 ሰባት ኢና ዘለና እስከ 4 ናሲ እንታይ ቁፅርና ደይኮነስ ብሓቂ በኣና ገይሩ እግዚኣብሔር ክዓዮ ዝዘሊ ነገር ኣሎ በዛ ሰዓት እዚኣ ኣሕዋተይ በዛ ሰዓት እዚኣሲ በኣና ገይሩ ጎይታ ክፈውሶ ዝዘለየ ነገር ኣሎ ማለት እዩ ዓብ ፀጋ ይደለና ኣሕዋተይ እስከ ብምስትውዓል ክንፅሊና ሎ ምሸት ምእንቲ ርእስና ምእንቲ ሓጢኣትና ምእንቲ ኣሕዋትና ዝሰቐዩ ደለዉ ኣብ ፍቐዶ በረኻ ደለዉ ኣብ ብሕማም ሰቐያ ደለዋ ነፍሳት ኣብ ቤት ማእሰርታት ደለዉ ኣብ ፀልማት ደለዉ ኣብ ናይ ጥፍኣት ህይወት ዘለዉ እስከ ስለዞም ኣሕዋት እዚኦም ክንፅሊና ኣሕዋተይ ጎይታ መሪፅና ኣሎ ንዓና ብፍሉይ መሪፅና ደሎ ኣሕዋተይ ኢሎም መዓንቲ እወ በኣና ዝሓልፍ ፀጋ ኣሎ እሞ ንዕና ክንባርኸሉ ዘለየ ነገር ኣሎ እሞ ኣሕዋተይ ሓደራ ኣብ ካልእ ሓሳባት ኪኣተና እስከ ጎይታ እንታይ ይደለኻ እናበልና እወ ስለ ርእስና ስለ ኣሕዋትናና ክንፅሊ ኢና ብሩኻት እግዚአብሔር ይመስገን እግዚአብሔር ይመስገን ጸሎት ሃይማኖት ብስም አብን ወልድን መንፈስ ቅዱስን አሐዱ አምላክ አሜን። ጸሎት ሃይማኖት ሐዋርያት ዝደርሱ ደረሱ እግዚአብሔር አብ ኩሉ ዝኽእል ሰማይን ምድርን ዝፈጠረ ብኢየሱስ ክርስቶስ እውን ሓደ ወዲ ጎይታና ንሱ መንፈስ ቅዱስ ተጠንሰ ካብ ድንግል ማርያም ተወልደ ሓመመ ሞተ ተቐብረ ናብ ሲኦል ወረደ ሳልሳይ መዓልቱ ካብ ሙታን ተንሥአ ብኽብሪ ናብ ሰማይ ዓረገ ኣብ የማን ኩሉ ዝኽእል እግዚአብሔር ኣብ ተቐመጠ ደሓሩ ንዘሎ ንዝሞቱን ክፈርድ መጽእ ኣምን መንፈስ ቅዱስ ቅድስቲ ቤተ ክርስቲያን ካቶሊካዊት ናይ ቅዱሳን ስታፌ ናይ ሓጢአት ስርየት ናይ ሙታን ትንሣኤ ናይ ዘለዓለም ህይወት አሜን። ወናብ ሰማይ ትነብር ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን ምግቢ ዕለትና ሎሚ ሃበና ዝበደልና ኣቕርበለልና ንሕና እውን ዝበደሉና ረኽንብል ኣብ ፈተና ይተእትወና ካብ ክፉእ ኣድሕነና ከመይ መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ሰላም ንዓኺ ኦ ማርያም ጸጋ ዝመልአኪ እግዚአብሔር ምሳኺ እዩ ካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስካ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጅን ንግዜ ሞትናን ኣሜን። ሰላም ንዓኺ ኦ ማርያም ጸጋ ዝመልአኪ እግዚአብሔር ምሳኺ እዩ ካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስካ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጅን ንግዜ ሞትናን ኣሜን። ሰላም ንዓኺ ኦ ማርያም ጸጋ ዝመልአኪ እግዚአብሔር ምሳኺ እዩ ካብ ኣንስቲ ዝተባረኽቲ ኢኺ ናይ ከርስኺ ፍረ ኢየሱስካ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጅን ንግዜ ሞትናን ኣሜን። ስብሃት ንኣብን ንወልድን መንፈስ ቅዱስን ይኹን እንተ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን። ከም ሰላምታ ቅዱስ ገብርኤል ገብርኤል ማርያም ክብሪ ዓሌት እስራኤል ዓሌት እስራኤል ሓረየኪ ቅዱስ ፈጣሪ
ፈጣሪ ክትዓርቅዮ ሰማይ ምስ ምድሪ ሰማይ ምስ ምድሪ ብሶኒን ብቐዳምን ዝሕሰብ ናይ ደስታ ምስጢር ቀዳማይ ናይ ደስታ ምስጢር መልአክ እግዚአብሔር ንድንግል ማርያም ከም ዘበሰራ የተሓሳስበና ኣብዛ ቀዳሚት ሓሳብ ስለ ኩሎም ጨኒቕዎም ደሎ ኣሕዋትና ንፅሊ ኣሕዋተይ ስለ ኩሎም ከቢድዎም ደሎ ብናይ ናብራ ክበድ ከምኡ ድማ ንስደት ወፂኻ ከተብቅዕ ብናይ ስራሕ ምስኣን ክበድ ዝሰቐዩ ደለዉ ኣብ ስደት ወፂኦም ኣብ ኣፍሪቃ ደለዉ ሓገዝ ዘይብሎም ናብራ ከቢድዎም ደሎ ክበድ ደለዎ ናይ ዝተፈላለየ ናይ ጥዕና ናይ ናብራ ናይ ፀዋዕታ ናይ ካልእ ናይ ዝተፈላለየ ነገራት እስከ ርእስና እናእተን ኣሕዋተይ ስለ ርእስናን ስለ ኣሕዋትና ክንፅሊ ኣብ ከባቢና ንፈልጦም ኣሕዋት ተዳኣልዩ ከቢድዎም ደሎ ናብራ ብብዙሕ ሽግር ዝሓልፉ ደለዉ ተዳኣልዮም እስከ ንዘክሮም ከምቲ ቅዱስ ገብርኤል ንማርያም ዘበሰራ ሎሚ እውን ብስራት ክኸውን ኣብ ሂወቶም ሎሚ እውን ብስራት ክኸውን ኣብ ሂወትናን ኣብ ሂወቶም እግዚኣብሔር ይመስገን እግዚኣብሔር ቀረባ ምዃኑ እግዚኣብሔር ሓያል ከኣሉ ኩሉ ምዃኑ ከስተንትኑ ክሓስቡ ስለዚ ነገር እዚ እናሓሰብና ክንፅሊ ብሩኻት ኣቦና ኣብ ሰማይ ትነብር ስምካ ይቀደስ መንግስትኻ ትምፃእ ፈቃድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን መግቢ ዕለትና ሎሚ ሃበና ዝበደልና ካቅረበለልና ንሕና እውን ዝበደልና ኣረኽ ንብል ኣብ ፈተና ይተእትወና ካብ ክፉእ ኣድሕነና ከመይ መንግስትን ሓይልን ክብርን ዘለኣለም ናትካ እሞ ኣሜን ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ንሳኺ እዩ እንካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጅን ንግዜ ሞትናን ኣሜን ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ንሳኺ እዩ እንካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጅን ንግዜ ሞትናን ኣሜን ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ንሳኺ እዩ እንካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጅን ንግዜ ሞትናን ኣሜን ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ንሳኺ እዩ እንካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጅን ንግዜ ሞትናን ኣሜን ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ንሳኺ እዩ እንካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጅን ንግዜ ሞትናን ኣሜን ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ንሳኺ እዩ እንካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጅን ንግዜ ሞትናን ኣሜን ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ንሳኺ እዩ እንካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጅን ንግዜ ሞትናን ኣሜን ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ንሳኺ እዩ እንካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጅን ንግዜ ሞትናን ኣሜን
ሰላም ንዓኺ ኦ ማርያም ጸጋዝ መልአኪ እግዚኣብሔር ምሳኺ እዩ እንካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ከኣ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሓጣን ንሕጂን ንግዜ ሞትናን ኣሜን። ስብሃት ንኣብን ንወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን። ኦ ኢየሱስና ንበደላትና ይቕራ ይቕረብ ቅረበለልና ካብ ገሃን ነፍሳት ሰውረና ንኩለን ነፍሳት ፍላተ ምሕረትካ ዘድልየን ሰማይ ሰደን አሜን። ኣሜን። መዝሙር ኦ ማርያም ኣዴና ንዒ ሕዙናት ኣፀናንዒ ድኹማት ኣበራትዒ ኦ ማርያም ኣዴና ንዒ ሕዙናት ኣፀናንዒ ድኹማት ኣበራትዒ እግዚአብሔር ይመስገን። ካልኣይ ናይ ደስታ ምስጢር ቅድስቲ ድንግል ማርያም ንቅድስቲ ኤልሳቤጥ ክትበፅሓ ከም ዝበፅሐት የተሓሳስበና። ኣብዛ ካሊእ ሓሳብ ድማኒ ብሓቂ እስከ ቁፃራትና ናብ ማርያም ከነቐርብ ዝኸበደና እንተደኣ ድዩስ ናብ ማርያም ከነቐርብ ከምቲ ንኤልሳቤጥ ክትበፅሓ ዝኸደት ሎሚ እውን ንዓና ክትበፅሐና ሎሚ እውን ንኣሕዋትና ክትበፅሕ ነፍሲ ወከፍ ልባትና ክትጥምት ጎደሎታትና ክትምልእ እስከ ንማርያም ንዕልላ ሕጂ እስከ ኣሕዋተይ ብልብና እስከ ንዕልል ዝጎደለና እንተደኣ ድዩ ዝኸበደና እንተደኣ ድዩ ክመልኣልና ዝደልዮ ነገራት እንተደኣ ድዩ ሕቶታት እንተደኣ ድልና ኮይኑ እስከ ንሃባ ሕጂ ኣሕዋተይ ነረክበክ ኣለና እስከ ንበላ እወ እዚ ቁፃራት እዚ ክትፈትሖ ከምቲ ንኤልሳቤጥ ዝበፅሐታ እሞ ድማ እቲ ህፃን ኣብ ከርሳ ብሓጎስ ዝተሰራሰረ ሎሚ እውን ልባትና ብሓጎስ ክትሰራሰር እወ ኣዴ ማርያም ምስ በፅሐቶ ምስ ረአየቶ ናብ ጎይታ ምስ ኣቕረበቶስ ልባትና ብሓጎስ ክትሰራሰር ሕቶታትና ነቕርበላ ክበትና ነቕርበላ ከቢድና ደሎ ነቕርበላ እስኪ ኣብ ልብና ነቕርቦ እስኪ ኣደዋይ ከምቲ ንኤልሳቤጥ ዝበፅሕክያ ሎሚ እውን ንልበይን ልቢ ኣሕዋተይን ብፅሕዮ እወ ክዕለሉኺ ክነግሮኹ ዝደልዩ ብዙሕ ነገራት ኣለና ክንነግረክ እንደሊ ብዙሕ ነገር ኣለና ኣደዋይ ብፅሕና ነፍሲ ወከፍና ብፅሕና ኣደ እወ ናትክ ምምላድ የድልየና ኣሎ ናትክ ምብፃሕ የድልየና ኣሎ ናትኪ ኣማላድነት ወይ የድልየና ኣሎ ኣዴ በዚ ሓሳብ እዚ እናሓሰብና ንፀሊ ኣሕዋተይ ነረክበላ ንማርያም ኣቦና ኣብ ሰማይ ትነብር ስምካ ይቀደስ ይትቀደስ መንግሥትካ ትምጻእ ፈቃድካ ኣብ ሰማይ ከም ዝኾነ ከምኡውን ኣብ ምድሪ ይኹን ምግቢ ዕለትና ሎሚ ሃበና ዝበደልና ካቕረብልልና ንሕና እውን ንዝበደሉና ይቕረኽ ንብል ኣብ ፈተና ይትእትወና ካብ ክፉእ ኣድሕነና ከመይ መንግስትን ሓይልን ክብርን ንዘለዓለም ሰላም ንኣኺ ኦ ማርያም ጸጋ ዝመልአኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪ ኢኺ ናይ ከርስኺ ፍሬ ኢየሱስ ከዓ ዝተባረኸ እዩ ወቅድስት ማርያም ኣደ ኣምላኽ ለምንልና ንዓና ንሓጣን ንሕጅን ብግዜ ሞትናን ኣሜን ሰላም ንኣኺ ኦ ማርያም ጸጋ ዝመልአኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪ ኢኺ ናይ ከርስኺ ፍሬ ኢየሱስ ከዓ ዝተባረኸ እዩ ወቅድስት ማርያም ኣደ ኣምላኽ ለምንልና ንዓና ንሓጣን ንሕጅን ብግዜ ሞትናን ኣሜን ሰላም ንኣኺ ኦ ማርያም ጸጋ ዝመልአኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪ ኢኺ ናይ ከርስኺ ፍሬ ኢየሱስ ከዓ ዝተባረኸ እዩ ወቅድስት ማርያም ኣደ ኣምላኽ ለምንልና ንዓና ንሓጣን ንሕጅን ብግዜ ሞትናን ኣሜን ሰላም ንኣኺ ኦ ማርያም ጸጋ ዝመልአኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪ ኢኺ ናይ ከርስኺ ፍሬ ኢየሱስ ከዓ ዝተባረኸ እዩ ወቅድስት ማርያም ኣደ ኣምላኽ ለምንልና ንዓና ንሓጣን
نحجن بجزي موتنان آمين. ሰላም ንኣኪ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪ ኢኺ ናይ ከርስኺ ፍሬ ኢየሱስ ከዓ ዝተባረኸ እዩ وقدست مريم أد أملاخ لمن النان عنان هتان نحجن بجزي موتنان آمين. ሰላም ንኣኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪ ኢኺ ናይ ከርስኺ ፍሬ ኢየሱስ ከዓ ዝተባረኸ እዩ وقدست مريم أد أملاخ لمن النان عنان هتان نحجن بجزي موتنان آمين. ሰላም ንኣኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪ ኢኺ ናይ ከርስኺ ፍሬ ኢየሱስ ከዓ ዝተባረኸ እዩ وقدست مريم أد أملاخ لمن النان عنان هتان نحجن بجزي موتنان آمين. ሰላም ንኣኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪ ኢኺ ናይ ከርስኺ ፍሬ ኢየሱስ ከዓ ዝተባረኸ እዩ وقدست مريم أد أملاخ لمن النان عنان هتان نحجن بجزي موتنان آمين. ሰላም ንኣኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪ ኢኺ ናይ ከርስኺ ፍሬ ኢየሱስ ከዓ ዝተባረኸ እዩ وقدست مريم أد أملاخ لمن النان عنان هتان حجن بجزي موتنان آمين. ሰላም ንኣኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪ ኢኺ ናይ ከርስኺ ፍሬ ኢየሱስ ከዓ ዝተባረኸ እዩ وقدست مريم أد أملاخ لمن النان عنان هتان حجن بجزي موتنان آمين. ስብሃት ለኣብን ንወልድን ንመንፈስ ቅዱስን ይኹን أنت خمس نبرة حج خان وترو نزل علم علم آمين. ኦ ኢየሱስና بدلاتنا يقرب لنا أنكاب حوجها النفسات صورنا نقول النفسات في الليل معنا محرت كان زلي عن السماء وسد. አሜን ንማርያም ንለምና ከተማልደልና ኣዴና ንበላ ደቀይ ክትብለና ኣደ ኢየሱስና እያ ትዝሞተልና ኣደ ኢየሱስና እያ ትዝሞተልና ንማርያም ንለምና ከተማልደልና ኣዴና ንበላ ደቀይ ክትብለና ኣደ ኢየሱስና እያ ትዝሞተልና ኣደ ኢየሱስና እያ ትዝሞተልና ሳልሳይ ደስታ ምስጢር መድሓኒና ኢየሱስ ክርስቶስ ኣብ ቤትልሄም ከም ዝተወልደ ተሓሳስበና እዛ ሳልሰይቲ ሓሳብ ድማኒ ምእንቲ ሎ ኣብ ሊብያ ኣብ ካልእ ቦታታት ዘለዉ ኣሕዋትና ክንሓስብ ኣሕዋተይ ኣብ ቤት ማእሰርቲ ዘለዉ ኣብ ሊብያ ተሓቢኦም ዝጭነቁ ዝበኽዩ ዘለዉ መንእሰያት ዝምህለሉ ዘለዉ እስከ ነዞም ኣሕዋት ንሕሰብ ኣሕዋተይ ኩላትናስ ብኸመይ ከም ዝሓለፍና ንፈልጥ ኢና ናይ ስደት ነገር ንፈልጥ ኢና ናይ ጉዕዞ ነገር ናይ ስግረዶብ ነገር ኩሉ ዝጠዓምና ኢና በቲ ከቢድ ዝበሃል እውን ዝሓለፍና ኢና እግዚኣብሔር ይመስገን ነዚ ኩሉ ሰጊርናዮ ኣብዚ በፂሕና ኣለና እስኪ ኣሕዋተይ ሕጂ ስለዞም ዝሳቀዩ ዘለዉ ኣሕዋት ስለዞም ዝጭነቁ ዘለዉ ኣሕዋት ከምቲ ንሕና ንጭነቆን ንበኽዮን ንፅልዮን ዝነበርና ከምኡ ንበኽዩን ዝጭነቁን ከም ዘለዉ ክንሓስብ ነቲ ዝሓለፍናዮ እናዘከርና እስኪ ስሊኦም ክንፅሊ ስለ ኩሎም ኣብ ፀልማት ዘለዉ ኣብ ቤት ማእሰርትታት ዘለዉ ኣብ ዓድና ይኹን ኣብዚ ኣብ ዝተፈላለየ ሃገራት ዘለዉ
ስለቶም ኣብ ቤቶም ተዓፅዮም ንበይኖም ተሰሚዕዎም ክበኽዩ ዝውዕሉ ዘለዉ ደጋፊ ዘይብሎም ንበይኖም ዝመስሎም ዘሎ እስከ ስለ ኣሕዋትና ንፀሊ ኣሕዋተይ ስለ ብድራግ ብናይ ሽጋራ ብመስተ ብዝተፈላለዩ ነገራት ዊኬንድ ተባሂሉ ኣብ ዘይጠቅም ቦታታት ዝውዕሉ ዘሎ ካብኡ ክወፁ እናደለዩ መውፅእ ስኢኖም ዝሳቀዩ ዘለዉ እስከ ነዞም ኣሕዋት እዚኦም ንሕሰብ ኣሕዋተይ እስከ ስሊኦም ንፀሊ ሎሚ ሲ እንተሓመቐት ሓንቲ ነፍሲ ናብ ጎይታ ክትምለስ ሎሚ ሓንቲ ነፍሲ ልባ ክስበር ኣደዋየ ስለዛ ነገር እዚኣ ክትድግፍና እውን ንልምነክ ኣለና ስለ ኣሕዋትና ናባኸ ንረክቦም ኣለና ኣቦና ኣብ ሰማይ ትነብር ስምካ ይቀደስ መንግስትኻ ትምፃእ ፈቓድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን መግቢ ዕለትና ሎሚ ሃበና ዝበደልናካ ቅረበለልና ንሕና እውን ዝበደሉና ኣራኽ ንብል ኣብ ፈተና ይተእትውና ካብ ክፉእ ኣድሕነና ከመይ መንግስትን ሓይልን ክብርን ዘለዓለም ናትካ እሞ ኣሜን ሰላም ንዓኺ ኦ ማርያም ጸጋስ መልኣኪ እግዚኣብሔር ምሳኺ እዩ እንካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጂ ንግዜ ሞትናን ኣሜን ሰላም ንዓኺ ኦ ማርያም ጸጋስ መልኣኪ እግዚኣብሔር ምሳኺ እዩ እንካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጂ ንግዜ ሞትናን ኣሜን ሰላም ንዓኺ ኦ ማርያም ጸጋስ መልኣኪ እግዚኣብሔር ምሳኺ እዩ እንካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጂ ንግዜ ሞትናን ኣሜን ሰላም ንዓኺ ኦ ማርያም ጸጋስ መልኣኪ እግዚኣብሔር ምሳኺ እዩ እንካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጂ ንግዜ ሞትናን ኣሜን ሰላም ንዓኺ ኦ ማርያም ጸጋስ መልኣኪ እግዚኣብሔር ምሳኺ እዩ እንካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጂ ንግዜ ሞትናን ኣሜን ሰላም ንዓኺ ኦ ማርያም ጸጋስ መልኣኪ እግዚኣብሔር ምሳኺ እዩ እንካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጂ ንግዜ ሞትናን ኣሜን ሰላም ንዓኺ ኦ ማርያም ጸጋስ መልኣኪ እግዚኣብሔር ምሳኺ እዩ ካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጂ ንግዜ ሞትናን ኣሜን ሰላም ንዓኺ ኦ ማርያም ጸጋስ መልኣኪ እግዚኣብሔር ምሳኺ እዩ ካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጂ ንግዜ ሞትናን ኣሜን ሰላም ንዓኺ ኦ ማርያም ጸጋስ መልኣኪ እግዚኣብሔር ምሳኺ እዩ እንካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጂ ንግዜ ሞትናን ኣሜን ስብሃት ንኣብን ንወልድን መንፈስ ቅዱስን ይኹን እንተ ከም ዝነበረ ሕጂ ከዓ ንወትሩ ንዘለኣለም ዓለም ኣሜን ኦ ኢየሱስና የሱስና ንበደላትና ይቕረ ዝበደላትና በለና ረበለልና ካብ ሓውጋን ነብሳት ሰውረና ንኹለን ነብሳት ፍላይትን ምሕረትካ ዘድልየን ሰማይ ሰደን ንሰብ ዝጨነቆስ ንሰብ ዝጨነቆ ንሰብ ዝጨነቆስ ኣይጨነቀካ ንሰብ ዝኸበዶ
ንሰብ ዝኸበዶስ ንሰብ ዝኸበዶስ ኣይከበደካን ኤልሻዳይ ኣምላኽ ምዃንካ ፍጥረት ኩሉ እዩ ምስክርካ ኤልሻዳይ ኣምላኽ ምዃንካስ ፍጥረት ኩሉ እዩ ምስክርካ ፍጥረት ኩሉ ይምስክር እግዚአብሔር ይመስገን። ኣብዛ ራብዒቲ ሓሳብ ድማ ራብዓይ ናይ ደስታ ምስጢር ድንግል ማርያም ንመድሓይና ኢየሱስ ክርስቶስ ናብ ቤት መቕደስ ከም ዝወፍየቶ ይተሓሳስበና። ኣሜን። ሕጂ ድማ ኣብዚኣ ናይ ወፍያ ግዜ ከነወፍዮ ኣሕዋተይ ናብ ጎይታ ከነወፍዮ ሰለና ነገር ናብ ጎይታ ከነወፍዮ ኣሕዋተይ ምስ ማርያም ኮይና ከምቲ ማርያም ንየሱስ ናብ ቤት መቕደስ ወፍየቶ ሎሚ እውን ንነገራትና ናብ ኢየሱስ ከነቕርቦ ሎሚ እውን ንድላይና ናብ ጎይታ ከነወፍዮ ሎሚ እውን ንኽበትና ናብ ጎይታ ከነወፍዮ ሎሚ እውን ደለና ናይ ንእስነት ግዜና ናብ ጎይታ ከነወፍዮ ሎሚ እውን እቲ ዘለና ፀጋታት እውን ናብ ጎይታ ከነወፍዮ ምስቲ በዓል ክኾነልና እስከ ኣሕዋት በብዘለና ፀጋ ንጎይታ ከነገልግል በብዝተዋህበና ፀጋታት ንጎይታ ከነገልግሎ ንስሙ ከነዕቢ ወዓቢኻ ክንብሎ እስኪ ከነወፍዮ ኣሕዋተይ ትፅቡቕ ዘበለ ንጎይታ ከነወፍየሉ ኣሕዋተይ እስኪ ንስኻ እትኸብረሉ ነገር ይኹን ንበል ኣሕዋት ኩሉ ሕቶታትና ንሱ ክኸብረሉ ንኩሉ ድላይና ንሱ ክኸብረሉ ስለዚ እዛ ሓሳብ እዚኣ እናወፈና ምስ ማርያም ኮይና እናወፈና ክንፅልይ ኣቦና ኣብ ሰማይ ትነብር ስምካ ይቀደስ መንግስትኻ ትምፅእ ፈቃድካ ኣብ ሰማይ ከም ዝኾነ ከምኡ ናብ ምድሪ ይኹን መግቢ ዕለትና ሎሚ ሃበና ንዝበደልና ካቅረበለልና ንሕና እውን ንዝበደሉና ይቕረኽ ንብል ኣብ ፈተና ኣይትእትወና ካብ ክፉእ ኣድሕነና ከመይ መንግስትን ሓይልን ክብርን ዘለኣለም ናትካ እሞ ኣሚን ሰላም ንኣኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪ ኢኺ ናይ ከርስኺ ፍሬ የሱስ ከዓ ዝተባረኸ እዩ ወቅድስቲ ማርያም ኣደ ኣምላኽ ለምንልና ንዓናን ሃጣን ንሕጅን ብግዜ ሞትናን ኣሚን ሰላም ንኣኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪ ኢኺ ናይ ከርስኺ ፍሬ የሱስ ከዓ ዝተባረኸ እዩ ወቅድስቲ ማርያም ኣደ ኣምላኽ ለምንልና ንዓናን ሃጣን ንሕጅን ብግዜ ሞትናን ኣሚን ሰላም ንኣኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪ ኢኺ ናይ ከርስኺ ፍሬ የሱስ ከዓ ዝተባረኸ እዩ ወቅድስቲ ማርያም ኣደ ኣምላኽ ለምንልና ንዓናን ሃጣን ንሕጅን ብግዜ ሞትናን ኣሚን ሰላም ንኣኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪ ኢኺ ናይ ከርስኺ ፍሬ የሱስ ከዓ ዝተባረኸ እዩ ወቅድስቲ ማርያም ኣደ ኣምላኽ ለምንልና ንዓናን ሃጣን ንሕጅን ብግዜ ሞትናን ኣሚን ሰላም ንኣኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪ ኢኺ ናይ ከርስኺ ፍሬ የሱስ ከዓ ዝተባረኸ እዩ ወቅድስቲ ማርያም ኣደ ኣምላኽ ለምንልና ንዓናን ሃጣን ንሕጅን ብግዜ ሞትናን ኣሚን ሰላም ንኣኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪ ኢኺ ናይ ከርስኺ ፍሬ የሱስ ከዓ ዝተባረኸ እዩ ወቅድስቲ ማርያም ኣደ ኣምላኽ ለምንልና ንዓናን ሃጣን ንሕጅን ብግዜ ሞትናን ኣሚን ሰላም ንኣኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪ ኢኺ ናይ ከርስኺ ፍሬ የሱስ ከዓ ዝተባረኸ እዩ ወቅድስቲ ማርያም ኣደ ኣምላኽ ለምንልና ንዓናን ሃጣን ንሕጅን ብግዜ ሞትናን ኣሚን
ሰላም ንኣኺ ኦ ማርያም ጸጋዝ መላእኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪ ኢኺ ናይ ከርስኺ ፍሬ ኢየሱስ ከዓ ዝተባረኸ እዩ ወቅድስት ማርያም አደ አምላክ ለምንልና ንዓና ንኃጥኣን ንሕጅን ብጊዜ ሞትናን አሜን። ሰላም ንኣኺ ኦ ማርያም ጸጋዝ መላእኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪ ኢኺ ናይ ከርስኺ ፍሬ ኢየሱስ ከዓ ዝተባረኸ እዩ ወቅድስት ማርያም አደ አምላክ ለምንልና ንዓና ንኃጥኣን ንሕጅን ብጊዜ ሞትናን አሜን። ሰላም ንኣኺ ኦ ማርያም ጸጋዝ መላእኪ እግዚኣብሔር ምሳኺ እዩ እንካ ባንስቲ ዝተባረኪ ኢኺ ናይ ከርስኺ ፍሬ ኢየሱስ ከዓ ዝተባረኸ እዩ ወቅድስት ማርያም አደ አምላክ ለምንልና ንዓና ንኃጥኣን ንሕጅን ብጊዜ ሞትናን ስብሃት ንኣብን ንወልድን ንመንፈስ ቅዱስን ይኹን እንተ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም አሜን። ኦ ኢየሱስና ንበደላትና ይቅረ በለልና ካብ ሓዊ ገሃነም ነፍሳት ሰውረና ንኩለን ነፍሳት ብፍላይ ድማ ነተን ምሕረትካ ዝዘልያ ሰማይ ውሰደን አሜን አሜን ኣብ ንእግዚአብሔር ተስፋ ምግባር ሰናዩ ኩሉ ነገር ናይ ኮንትነት ኮንቱ እዩ እግዚአብሔር ግና ፍቅሪ እዩ እግዚአብሔር ግና መጸናንዕ እዩ ኣብ ንእግዚአብሔር ተስፋ ምግባር ሰናዩ ኩሉ ነገር ናይ ኮንትነት ኮንቱ እዩ እግዚአብሔር ግና ፍቅሪ እዩ እግዚአብሔር ግና መጸናንዕ እዩ አሜን አሜን። እግዚአብሔር ይመስገን። አሜን ሓምሻይ ናይ ደስታ ምስጢር መድሓይና ኢየሱስ ክርስቶስ ኣብ 12 ዓመቱ ኣብ ቤት መቕደስ ከም ዝተረፈ ማርያምን ዮሴፍን ተጨኒቆም ከም ዝዘለይዎ ምስ ረኸብዎ ግና ብዙሕ ከም ዝተሓጎሱ የተሓሳስበና ምስ ረኸብዎ ግና ብዙሕ ከም ዝተሓጎሱ የተሓሳስበና ኣሕዋተይ ሕጂ ከነመስግን ኢና ከነመስግን ኢና ብሩኻት እስከነመስግኖ ነዚ ዓብ ጎይታ እዚ ነዚ ድንቂ ዝገበረ ኣምላኽ እስከነመስግኖ ነዚ ጎይታ ሰማይን ምድርን እስከነመስግኖ ኣሕዋተይ እወ ምእታውናን ምውፃእናን ዝባረኸ ካብ ንድቃስና ዘተንስአ ጥዕና ዝሃበ ክንጎይ ክንሰርሕ ከነገልግል ክንፅልዎ ዝገበረ እግዚአብሔር ኣቦ እስከ ስሙ ይባረኽ ተመስገን እስከ ንበል ኣሕዋተይ በቲ ዝኸበደ ነገርና ተመስገን ንበል በቲ ዝኸበደ ዲና ንሓልፍ ደለና በቲ ዝበቃ እዚ ናይ መወዳእታ ዲና ንብሎ ደለና እስከ ስለኡ ነመስግን ኣብቲ ፀልማት ኮይና እስከ ነመስግን ኣብቲ ወላሓንቲ ብርሃን ዘይብሉ እስከ ኮይና ነመስግን ተመስገን እስከ ንበል ኣሕዋተይ ኣብ ምስጋናስ በረኸት ኣሎ ኣብ ምስጋናሲ በቃ በረኸት ይፈስስ እግዚአብሔር ነገርና ጥምቶ እዩ ኩሉ ጉዳይና ይፈልጦ እዩ ከነውረምርም ግን ኣይደልየናን እወ ሓያል ምዃኑ እስከ ኣብኡ እስከ ንተኣማምን ኣሕዋተይ ዓብኻ እስከ ንበሉ ኣሕዋተይ ድንቂ ነገር ትገብር ኣቦ ንስኻ ኢኻ እስከ ንበሉ ኣሕዋተይ እስከ ነመስግኖ ንስ ጎይታ ተመስገን እስከ ንበሉ ኣሕዋተይ እስከ ንኣውጅ እስከ ተመስገን ንበል ተመስገን أنت عابا أملاك وتمسكن أبت ميتو دلو أني دلو بداية يمسكنك كالو أبت تسفازي بداية يمسكنك كالو مسكن مسكنا يكو نسخة عبي نسخة العليا نعاز مثل نعاز والحرير انت نقر تكبر أبو نسخة هيا لو نسخة ምስጋና ሒዘ العالم تمسكن እግዚአብሔር ንኣምላኸይ ስለ ዕቤቱ አሜን እግዚአብሔር ይመስገን እግዚአብሔር ይመስገን አሜን ከነዚ ጎይታ ነመስግኖ ኣሕዋተይ ደስ እናበለና እስከ ነመስግኖ ተመስገን ዝብል ካብ ኣፍና ነውፅ እስከ ንኣውሽ ተመስገን ጎይታ ንበሉ መስገን እግዚአብሔር ስለዝተተሰኣና
بسلام وفيرنا بسلام بيتنا خنقات سكبرنا እልልታ ሒዘን ካቱና أمين ቤቱ እልልታ ሒዘን ካቱና ቤቱ ከምልኾን ኣምላኸይ ስለ ዕቤቱ እቱ أمين ምስጋና أمين ሒዝና ክንኣቱና ቤቱ ምስጋናና ሒዝና ክንኣቱና ቤቱ ከነምልኾ ንኣምላኽና ስለ ዕቤቱ ዕልልታ ሒዝና ንኣቱና ቤቱ ዕልልታ ሒዝና ክንኣቱና ቤቱ ከምልኾ ንኣምላኸይ ስለ ዕቤቱ ኣሚን تمسكن تمسكن بقول لك أبتو ما يتودل لنا جرنا سكت تمسكن بقول لك أبتو تجني دلو أبتو تجني دلو الأزار تجني ينير 4 ما أنت جير خبز موت إكزابير جن الله أتنسيوه إكزابير يمسكن مسكلو ما أنت ونحنا نمسكنه أتخبت ناس كنا نمسكنه أبتو حتوسات ناس كنا نمسكنه أبتو إنه دولي دلنا نجرس كنا نمسكنه أبتو وعت ناس كنا نمسكنه أمن حلفو دلنا نجرات سكنا مسجنه إزابير عبي خان ولا حوات كله زغل أملخيسي دنك أنا جرز جبر أملخيسي إذا حمشيتي عرفسي استنتنا اللاسك حواتي يوسوس ودع 10 عامية كلوس كان مريم يسيفن كان مستفق من قد سبس سمعت مسكوري ترديو إزابير مسكن دحرتها مليسوم من قد سلست مع دخان دحرتها مليسوم نيوسوس كرخو كدالي مسرخ أبوه خايبة مسرخ أبوه كبستحقوسو يتحساس فينا إكزابير يمسجن لمو النجر ناخد رخبو مخانا لمو قداينا يسوس ملس مخان لازم نجر زغن حاسب بروخاتي لازم نجر زغن أملاح كان مسجن تمسجن اسكن بقولو نزعب أملاح تأوي جلس كذا مسجن بقولو نزعب يخيل مسو خيلي نجر نايت أمتيو نحلفو دلنا نجر يريعي آمين يحلفو دلنا نجرات أتمت يسوس تمسكن إلشانة اسكا بحوس دس سنة بلنا أنا مسكن دس سنة بلنا ምስጋናዬ سنة بلنا ምስጋናዬ ምስጋና ንመንዓኻ ኣምላኸይ ንዓኻ የሱሰይ ንዓኻ ኣቦይ أبيها دنك نجر تقبر أبويا ንዓኻ ونجرات የሱሰይ ጨንቅና ትርእስኻ መከራና ትርኢ ንስኻ ምስጋናዬ ልብዓትና ትርኢ ንስኻ ምስጋና ልብዓትና ዘርስ ድማ ንስኻ ኢኻ ምስጋናዬ ምስጋና ኣቦና ንዝኾንካ ንመንዓኻ ኣምላኸይ ኣቦና ክንዝኾንካ ነብለካ ንዓኻ ጨንቅካ ወላሕቲ ዘየለን ንዓኻ ኢኻ ንዓኻ የሱሰይ ንዓኻ ሰማይ ንዓና ንዓኻ ጎይታዬ ንዓኻ ኣምልኾዬ ኣምልኾ ኣምልኾዬ ኣምልኾ ንመንዓኻ የሱሰይ ንዓኻ ንጉስና ንዓኻ እልልታዬ እልልታ እልልታዬ እልልታ ንመንዓኻ የሱሰይ ንዓኻ ኣባዬ ንዓኻ ኣሚን እግዚአብሔር ይመስገን። ኣሚን ጆን ምስ ማርያም ነመስግን ይመስገን ደስ እናበለና እስከ ንጸልይ አቦና ብሰማይ ትነብር ስምካ ይቅደስ መንግስትኻ ትምጣ ፈቃድካ ብሰማይ ከም ዝኾነ ከምኡውን ኣብ ምድሪ ይኹን መግቢ ዕለትና ሎም ሃበና ዝበደልና ካዕረበለልና ንሕና እውን ንዝበደልና ረኽንብል ኣብ ፈተና ይተእትወና ካብ ክፉእ ኣድሕነና ከመይ መንግስትን ሓይልን ክብርን ዘለዓለም ናትካ እሞ ኣሜን ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ
ካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ካ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ። ካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ካ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሃጣን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ። ካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ካ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሓጣን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ። ካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ካ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሓጣን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ። ካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ካ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሓጣን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ። ካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ካ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሓጣን ንሕጅን ብግዜ ሞትናን ኣሜን። ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ። ካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሓጣን ንሕጅን ንግዜ ሞትናን ኣሜን። ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ። ካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሓጣን ንሕጅን ብግዜ ሞትናን ኣሜን። ምስጋና ንኣብን ወልድን መንፈስ ቅዱስ ይኹን እንተ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሜን። ኦ ኢየሱስና በደላትና ስያትና ዕረበለልና ካብ ገሃን ነፍሳት ሰውረና ንኩለን ነፍሳት ፍላይተ ምሕረትካ ዘድልየን ሰማይ ሰደን። ሰላም ንዓኺ ኦ ንግስቲ ኦነ ምሕረት ህይወትናን ታሕጓስናን ተስፋናን ሰላም ንዓኺ ንሕና ስደትነት ኛታት ደቂ ሄዋን ናበኺ ደገ ንጸንዕ ኣሎና ኣብዚ ናይ ንብዓት ቆላ ኮይና እናበኽናን እናነብዕና እናበኺ ንጸንዕ ኣሎና ሃየን በኣር ዝኽጠበቓና ነተርሕራሓት ዒንቲ ኽናባና ምለሲ ድሕሪ ስደት እዙውን ብሩህ ፍረ ከርስኺ ኢየሱስ ክርስቶስ ኣርኢና ኦ ርሕርሕቲ ኦ መሓሪት ኦ ጥዕምቲ ድንግል ማርያም ኣብ ትሕቲ ጽላል ኣኽናፍኪ ንምዕቆባ ኣለና ኦ ክብርትን ምስግንትን ወላዲተ ኣምላኽ ልመናና ኣይተሰናዕቒ ብግዜ ውጥቀትና እንካብ ክፉእ ነገራት ኣናግፍና ኢኺ ኣሜን። ወሲና ኣሜን። ክርያ ላይሶን ክርያ ላይሶን ክርስቴ ሌይሶን ክርስቴ ሌይሶን ክርያ ላይሶን ክርያ ላይሶን ኦ ክርስቶስ ስምዓና ኦ ክርስቶስ ስምዓና ኦ ክርስቶስ ኣስምረልና ኦ ክርስቶስ ኣስምረልና ኦ መድኃኔ ዓለም ወልደ ኣምላኽ መሓረና ኦ መንፈስ ቅዱስ ኣምላኽ መሓረና ኦ ቅዱስ ስሉስ ሓደ ኣምላኽ መሓረና ኦ ቅድስት ማርያም ለምንልና ኦ ቅድስት ወላዲተ ኣምላኽ ለምንልና ኦ ቅድስት ድንግል ደናግል ለምንልና ኦ ኣደ ክርስቶስ ለምንልና ኦ ኣደ መለኮታዊ ጸጋ ለምንልና ኦ ንጽሕቲ ኣደ ለምንልና ኦ ዕቅብቲ ኣደ ለምንልና ኦ ኣደ ቅድስና ለምንልና
ኦ ኣደ ጽሞና ለምንልና ኦ ተፈታዊት ኣደ ለምንልና ኦ ተደንቕ ኣደ ለምንልና ኦ ኣደ ጽቡቕ ምኽሪ ለምንልና ኦ ኣደ ፈጣሪ ለምንልና ኦ ኣደ መድሓኒ ለምንልና ኦ ኣደ ቤተ ክርስቲያን ለምንልና ኦ ጥበበኛ ድንግል ለምንልና ኦ ክብርቲ ድንግል ለምንልና ኦ ውድስቲ ድንግል ለምንልና ኦ ከኣሊት ድንግል ለምንልና ኦ ርህርህቲ ድንግል ለምንልና ኦ ተኣማኒት ድንግል ለምንልና ኦ መስትያት ጽድቂ ለምንልና ኦ መዝገበ ጥበብ ለምንልና ኦ ምኽንያት ሓጎስና ለምንልና ኦ መንፈሳዊ ጽዋዕ ለምንልና ኦ ክብሪ ዝግብኣ ጽዋዕ ለምንልና ኦ ርህርቲ ጽዋዕ ብጽዕነት ለምንልና ኦ ምስጢራዊ ጽጌረዳ ለምንልና ኦ ህንጻ ዳዊት ለምንልና ኦ ህንጻ ስልምቲ ዑንቂ ለምንልና ኦ መዝገበ ወርቂ ለምንልና ኦ ታቦተ ኪዳን ለምንልና ኦ ኮኸበ ጽባሕ ለምንልና ኦ ፈዋሲት ሕሙማን ለምንልና ኦ ዕቑባ ሓጣን ለምንልና ኦ ኣባሪተ ሕዙናት ለምንልና ኦ ረዳኢት ክርስቲያን ለምንልና ኦ ንግስተ መላእኽቲ ለምንልና ኦ ንግስተ ኣበው ለምንልና ኦ ንግስተ ነቢያት ለምንልና ኦ ንግስተ ሃዋርያት ለምንልና ኦ ንግስተ ሰማዕታት ለምንልና ኦ ንግስተ ጻድቃን ለምንልና ኦ ንግስተ ደናግል ለምንልና ኦ ንግስተ ምእመናን ለምንልና ኦ ንግስተ ኩሎም ቅዱሳን ለምንልና ኦ ብዘይ ሓጢኣት ኣዳም ተጠነስኪ ንግስቲ ለምንልና ኦ ንሰማይ ዝፈለስኪ ንግስቲ ለምንልና ኦ ንግስቲ ዘጥቀ ቅዱስ ሮዛርዮም ለምንልና ኦ ንግስተ ሰላም ኦ ለምንልና ንግስተ ሰላም ኦ ለምንልና ንግስተ ሰላም ኦ ለምንልና ንሓጢኣት ዓለም እትድምስስ በጊዕ እግዚኣብሔር ተዓረቐና ኦ ንሓጢኣት ዓለም እትድምስስ በጊዕ እግዚኣብሔር ስምዓና ኦ ንሓጢኣት ዓለም እትድምስስ በጊዕ እግዚኣብሔር መሓርና ነቲ ክርስቶስ ዘተስፈወና ምእንቲ ክንበቅዕ
ቅድስት ማርያም ወላዲተ ኣምላኽ ለምንልና። ንለምን ኦ እግዚኣብሔር ኣምላኽና ንዓና ንኣገልገልትኻ ናይ ነፍስን ናይ ስጋን ጥዕና ሃበና ብናይ ወትሩ ብፅእትን ክብርትን ዝኾነ ድንግል ማርያም ልመና እውን ካብ ናይዚ ዓለም እዚ መከራ ድሒና ዘለኣለማዊ ፍስሓ ከም እንረክብ ክትገብረና ብጎይታና ኢየሱስ ክርስቶስ ንልምነካ ኣሎና። ኣሜን። ኢየሱስ ናይ ማርያም ሃይማኖት ጾም ነፍሰይ ልበይ ህይወተይ ሂበኩም ኣለኹ። ኢየሱስ ማርያም ዮሴፍ ሓርሞተይ ግዜ ረድኤት ክበሩለይ። ኢየሱስ ማርያም ዮሴፍ ሰላም ብሰላም ክንፀዓርፍ ክንፀዓርፍ ክበሩኒ ምስጢራትኩም ኣሜን ተቐቢሎም ስምዖት ክበሩና። ኣሜን። ኣሜን። ናይ ሃይማኖት ጸሎት ሃይማኖት ስራ ኣምላኸይ ኣምላኸይ ዘይትሰሓሓት ዘይትሰሓሓት እውነተኛ ነቲነመና መሃራን ንስኻ ኢኻ እሞ ኢኻ። ሓንቲ ቅድስቲ ካቶሊካዊት ሓወራዊት ቤተ ክርስቲያን እትኣምኖ ኩሉ ብፅኑዕ ልቢ ኣምን ኣለኹ። ናይ ተስፋ ስራ ሓዋራዊት ቤተክርስትያን ተኣምኖ ኩሉ ናይ ተስፋ ኣምላኸይ ናትካ ቃል እውነተኛ እሞ ምእንቲ ናይ ኢየሱስ እቲ ናይ ክርስቶስ ኢየሱስ ትርፋት ክርስቶስ ትርፋት ዝዓለም ዝጸጋኻ ከም ትበኒ ጸጋኻ ብናትካ ትበኒ ስርዓት ናትካ ነበርኩ ትነበርኩ ኣብ ዝመጽእ ዓለም ናይ ዘለኣለም ሂወት ከም ትህበኒ ተስፋ ጽኑዕ ልቢ ተስፋ እግብር ተስፋ ኣለኹ። ገብር ናይ ኣለኹ። ፍቅሪ ስራሕ ኣምላኸይ ፍጹም ሕያዋ ኢኻ እሞ መወዳእታ እውን ዘይብሉ ትፍተይ ኢኻ እሞ ብፍጹም ልበይ ይፈትወካ ምእንትኻ እውን ሰብ ኩሉ ከም ርእሰይ ይፈቱ። ናይ ንስሓ ጸሎት ኣምላኸይ እንካብ ኩሉ ሕያዋ ኢኻ እሞ ውሽጢ ልበይ ይፈትወካ ናይ ሓጢኣት እውን ትጸልእ ኢኻ እሞ ኣብ ልዕሊ ኩሉ ብሓጢኣተይ ይሓዝን ናብ ካልእ ሓጢኣት ክኸይድ ኣይፈቱን ካብ ናይ ሓጢኣት ምክንያት ክርሕቕ ብጸጋኻ ጽኑዕ ፍቓድ ትገብራሉ። ትገብራለሁ። ኣሜን ብኣማላድነት ማርያም ጸጋ ንምርካብ ዝግበር ጸሎት ኦ ማርያም ሰላም ንብለኪ ኣኽብሮትና ንገልጸልኪ ልመናና ንቕርበልኪ ምእንቲ ሃና ኣዴኺ ኢያቄም ኣቦኺ እንካብ ሃዳን ሰይጣን ሓሊኽን ነፍሳትና ኣድሕኒ ንስድራ ቤትና ባርኺ ንሃይማኖትና ኣስፍሒ ንመናፍቓንና ሓጢኣተኛታትን ናብ መንገዲ ሓቂ ምርሒ ንህዝበ ክርስቲያን ሓልዊ ኦ ማርያም ኣደይ ንስኺ እንካብ እምባታት እትልዕሊ ንሕና እንካብ ጐዳጉዲ እንትሕት ንስኺ ክብርቲ ንሕና እውን ሕሱራት ከም ምዃንና ርጉፃን ኢና ንስኺ ንትሑት ኩነታትና ንድኽነትናን ከይጠመትኪ ናባኸ ክንቀርብ ፍቐድልና። ኣሜን። ኣብን ወልድን መንፈስ ቅዱስን ብስም ሓደ ኣሜን ኢና ሃብተይ ኣብ ዝጥዕም ቦታ እንተዳኣሊኽን ወይ ዝኾነ ክዝምራ ክዝምር ዝኽእል ዝኾነ ክዝምር ዝኽእል ሓፍቲ የላ ንስደለየኪ ንድሕነትና ፈጠረኪ ካብ ያቄም ሃና ንስኺ ኢኺ መማለዲትና ኢድኪ ዘርግሕኪ ብጮራ ተስፋ ተቐበልና ብሰሪ ሔዋን ኃጢአት መፀ ብወድኺ ማርያም ድሕነት ኮነ ብወድኺ ማርያም ሰማይ ተኸፍተ ማርያም ብሰሪ ሔዋን ኃጢአት መፀ ብወድኺ ማርያም ድሕነት ኮነ ብወድኺ ማርያም ሰማይ ተኸፍተ ዝተበሰርኪ ብገብርኤል ንኽትወልዲ ኣማኑኤል ኣራይልኪ ተቐበልክዮ ብትሕትና ከም ዝበልካኒ ይኹን በልክዮ
በትሕትና ከም ዝበልካኒ ይኹን በልክዮ ብሰሪ ሔዋን ሓጢኣት መፀ ብወድኺ ማርያም ድሕነት ኮነ ብወድኺ ማርያም ሰማይ ተኸፍተ ማርያም ብሰሪ ሔዋን ሓጢኣት መፀ ብወድኺ ማርያም ድሕነት ኮነ ብወድኺ ማርያም ሰማይ ተኸፍተ ኣገልገልክያ ንኤልሳቤጥ ከይደለኸዮ ትኩሉ ዕቤት ምስ በለትኪ ብርኽቲ ኢኺ ንእግዚኣብሔር ነብሰይ ተዕብዮ እውን በልኪ ንእግዚኣብሔር ነብሰይ ተዕብዮ እውን በልኪ ብሰሪ ሔዋን ሓጢኣት መፀ ብወድኺ ማርያም ድሕነት ኮነ ብወድኺ ማርያም ሰማይ ተኸፍተ ማርያም ብሰሪ ሔዋን ሓጢኣት መፀ ብወድኺ ማርያም ድሕነት ኮነ ብወድኺ ማርያም ሰማይ ተኸፍተ እግዚአብሔር ይመስገን። አምላክ ባርክ ወሰሓብቲ አሜን። ሓለፋይ ተባረክ።